زخري كواخبتي بيتروس سلمون بايتو أفتو متبكزي وفكب أدلاي شكي يوقع جن أبنهنا سرارات سنة بريزيدنت ناي تمنكستي حلاسن عندنا ناي تبايتو أبو ومبرد لذقنه لك أنا يتفهم نايتي حقاون أكلات أبو برنت لذهب نتبايتو نتاب نرعو الملكة قداي كوينو تاريخ الله مالتي كاب جزيو خشلفو لأجل جزيو خشل محرقن حقاون هايكونن عسرت شوعة مسكرم كلت شحن حدن أبت مشهد حنت هزان نعبا بحنا كتمت الرأي جنا لب زي قاصرت كنسا بتاب جزء عبيت خعلو وزغني زرباتات لبا تشبيري نايتا نتمرتيلا ناب هاجر أمريكا زمرحة هادية نافقوتها وصلان يعرفتي أبا نبا أجلخ جورو مخانوم جن كابت تحبي سمعته زربا عبيتي درو تردي أتو نبرد اتعشى لا أمرأة بتزخو له خلو نولادي آخ كلا خلالو زخل عام حاسبه بابا نقو خب جزاي توسع بلتو إيه زاوالي مسفي الشقطة حدته كي وصلقا نتا أبو من البات زهموت اتقو فتح تدنادن فتانيت نيرات خون من البات هبتزد حراني حسم هيوتو تعسان تسفان تحدق زربا نيرات خون أجوخ زاوالي أي وصلن نيم بلا نمولسو بعلون سلازي أمنو أعميق استنفسه كتبع نبرو سلازي حراي صباحي وصني تما باص علا هلنا غني أمنتون كم تزلمدو نوه سبورت خسر حيدو مسوصه كي طفا اغرامس اغرو بانسولا اسرتن عشلاوا امرأة نتا انسولا فتحو زفليم حيل خنزيله امينو دما بقصانه دقسه كسابلومي دقيمو زيرخ بقصانه ازي قدح زانتا ناي حدا فيلم ايكونن ازي زانتا سرا بيتروس سولومون ابتا فرت علت وقحتا 18 مسكرم كلتشان حدن زقات ما ينيرو هانا نتقسابلومي كتعدلو تشجرلو كذكرتنا بعلو فصامتات نايتا معلتي بخمس تذكرو تا درو معلتي تبقسل تبقسل اذا تاسرلا غن كم قال كستاي كوينس كيده اب مرقسيو اغرين اغرون بقلف جير عسيريه مالتي كي دي لنسرح نسوخا كم عملوا نغو سبورت سلاز فورتو سبورتنيا سلاز نبره نغو كويلو مستسئ اغري سحبنمو يتسئ نابيخا ايتخيل اليو سوخا دحنا جوخي خملسي النا مالتي مسكر شعو ابتا افدق معصو عسيرمو حزمو خيرو مالتي اتحلافي وتهدراو سليان تلفا ريديون هزباو جنبار ذنبرة بيتروس كاو بزتحتو تتلفه اتمرح يوق سلينا بيتروس أبا فيت جزء تمارخه بسماياو ماليا سلامتوتا مستم كوستو زمسو أبلات ستا بزي بزح تقامو نابتني عمتات دلهامت تقعزه أما أكلتي ناسا زوصو هزبو تجوي
ኣብ ተሓራ ዘውፅኦ መሬት ተሓየረ በቶም ዘዕበዮም ኣኻልብ ተነኽሰ በቲ ዘንገሶ ብጻዩ ተጠልመ ጴጥሮስ ከሳሲኡ ፈራዲኡ ጨዋይኡ ኣሳሪኡ እቲ ዘንገሶ መራሕን ዝተቓለሰሉ ግንባርን ነይሩ ገበነኛ ኣይኮነን ናብ ፍርዲ ቀሪቡ ነብሱ ክከላኸል ዕድል ረኺቡ ክሱ ፈሊጡ ምስክር ጸዊዑ ፍርዲ ስለ ዘይተዋህበ በደለኛ ግን ነይሩ ምእንቲ ህዝብን ሃገርን ደጋጊምካ ምቅላስ ሕልናኻን ዘይቅበሎ እሺ ዘይምባል ወትሩ ንሓቅን ልትዕንደው ምባል በደል ኣብ ዝቑፀረላ ሃገር ስለ ዝተፈጥረ تقرأ حرمي ورد نبر حضر رايد بالي تقرأ حرمي ورد نبر ጴጥሮስ እቲ ስሙ ክለዓል ሰበ ስልጣናት ደርጊ ዘሽበርብዱ ጴጥሮስ እቲ በጸላኢ ንሱ እንተጥፊእና ሰውራ ክጠፍእ ይኽእል እዩ ብዝብል ገምጋም ዘትሓዘ ወይ ዝቐተሎ ጉንዖ ክዋሃበ እዩ ተባሂሉ ብደርጊ ዝተኣወጀሉ ጴጥሮስ እቲ ጀነራላት መግዛእቲ ንሱ ዝመርሓ ኩናት ኣየውዕለና ኢሎም ዝመስከርሉ ምእንቲ ህዝቡ ተሰዓረ ጴጥሮስ ወተሃደራዊ ኣዛዚ ውግእ ሰሊና ጴጥሮስ ሓላፊ ስለያን ክፍሊ ጠለፋን ህዝባዊ ግንባር ጴጥሮስ ፋልማይ ሚኒስተር ምክልኻል ወዲ ሰሎሞን ሚኒስተር ጉዳያት ወጻኢ ጴጥሮስ ሃያ ባሕሪ ሚኒስተር ሃብቲ ዓሳ ስሙን ዝንኡን ሃሲሱ ብእሱር ቁፅሪ 2 ተተኪኡ ክርሳዕ ተደልየ ግን ድሒሩ ናብ ልቦንኡ ዝተመልሰ ህዝቡ ኣይርስዖን ዝርስዖ ወለዶ ክህሉ ዘይትፈልጦ ነብሲ ከይትፍጠር ድማ እንሆ ጴጥሮስ እናበልና ወትሩ ስሙ ከነልዕሊና إنه بطرس أنت تبع وسا أنت تبع وسا أنت تبع وسا أنت تبع وسا اقرن تتر أسو اقر خطر أسا كركوحن لطاحن يبلون ملسا حد خاب كنقن كركوح يحشكا كركوح ريد سدرا ريد ماي حادرا بجزاتي نيرتراوያን ዝተነብረ ገደብ ደረጃ ትምህርቲ ስዒሮም ካብቶም ንፈለማ ጊዜ ናብ ሊባኖስ ብምምራሕ ዝተማሃሩን ክሳብ ደረጃ ዳይሬክተር ሚኒስትር ዝሰርሑን ፌተውራሪ ሰሎሞን ተኽሉን ወይዘሮ ምሕረት ገብረ ሚካኤልን ኣብ 1951 ዝተወልደ ብልሂ ነይሩ ንዝተቐረበሉ ናይ ትምህርቲ ዕድል ኣይነሓፎን ጴጥሮስ ኣዝማሪኖ መባእታን ማእከላይን ደረጃ ትምህርቱ ኣብ ካምቦኒ ድሕሪ ምክትታል ካልኣይ ደረጃ ትምህርቱ ኣብ ኣስመራ ቀፂሉ ንላዕለዋይ ደረጃ ትምህርቲ ናብ ኢትዮጵያ ኮሌጅ ኣለማዮ ኣምርሐ ብውልቁ ተማሂሩ ዝበፅሖ ደረጃ ይባህኮን እዋን ሽጋ ይሃቡን ነበረ እሞ ጴጥሮስ ኣብታ ሽግ ንምዕሳል ናብ ሜዳ ኣምርሐ ኣብ 1971 ኣብ መበል 20 ዓመቱ በቲ ዝሓሸይዱ ዝገመቶ መንገዲ ባሕሪ ብሶማል ተኻሊዱ ናብ ሜዳ ኤርትራ ንምብጻሕ ዝፈለሞ መንገዲ ግን ኣብ ሶማል ዕንቅፋት ገጠሞ ብዘይግቡእ ናይ መገሻ ሰነድ መጺኻ ተባሂሉ ኣብ ሶማል ን10 ወርሕ ተኣስረ እሱር ክፍታሕ ንቡር ኣብ ዝኾነሉ ሃገር ነበረ እሞ ድሕሪ ናይ 10 ወርሕ ማእሰርቲ ተፈቲሑ ምስ ብጸቱ ብመንገዲ ሱዳን ናብቲ ዝሓሰቦ ሰውራ ኤርትራ ኣብ መስከረም 1972 ዓመተ ምህረት ተጸንበረ ናብ ሰውራ ኤርትራ ዝተጸንበረሉ ዘመን ሰውራ ዝፍተነሉ ጽንኩር ዘመን ነይሩ ካብቲ ሓይኤ ዝተፈንጨሉ ዝተፈላለዩ ክንፍታት እናተሃድኑን እናተሓብኡን መርገጽ እግሪ ዝደሊሉ ወቕቲ እቶም ገስገሲ ኢና ብምባል ዝተፈንጨሉ ኣባላት ንባዕሎም
ሓረስታይን ብርጅዋን እናተባሃሉ ዝተቃቅዕሉ ዘመን ጴጥሮስ ዝነበሮ ብልሕን ክእለትን ተራእዩ ነቲ ሰውራ ንመጻኢ ንቅድሚት ካብ ዝውንጭፉ ሰባት ከም ዝኸውን ዝተጠራጠረ ይነበረን። ስለዚ ብቁልጡፍ መሳልል ላብ ደረጃታት ወተሃደራዊ ስልጣን ሓኮረ። ኣባልታ ሕብእቲ ሰልፊ እውን ኮነሞ ብግሉፅን ሕቡእን ዕድል ናይቲ ውልደ ሓይሊ ኣብ ምውሳን ንጡፍ ተራሓዘ። ካብ ተራ ሃንደሳ ክሳብ ኮሚሽነር ክፍልና ኾነ ካብ ተራ ተዋጋኢ ክሳብ ኮሚሽነር ቦጥሎኒ እናላዓለ ኸደ። ኣብ 1977 ቀዳማይ ጉባኤ ህዝባዊ ግንባር ክቃናዕ እንከሎ ጴጥሮስ ኣባልቲ 9 ኣባላት ዝነበርዎ ፖለቲካዊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኮይኑ ተመርጸ። በዚ ድማ ነቲ ሓድሽ ዝቆመ ክፍሊ ወተሃደራዊ ስለያን ምልክትን ክመርሕ እምነት ተነብረሉ። ኣብ 1975 ዓመተ ምህረት ህዝባዊ ግንባር ብደረጃ ቦጦሎኒታት ክውደብ እንከሎ ኣብ ካልኣይ ቦጦሎኒ ስዒድ ባርህ ኮሚሽነር ቦጦሎኒ ኮይኑ ወተሃደራውን ስለያውን ዕማማት ኣጣሚሩ ብመሓዝ ነጠፈ። ክፍሊ ስለያን ምልክትን ህዝባዊ ግንባር ኣይኮኖንዶ ኣብ ግብሪ ዝተፈጸመ ኣብ የምሮ ዝተሓስበ ምስጢራት ናብ ዝፍልፍል ተኣምራታዊ ክፍሊ መርሖ። ንሱ ኣብ ክፍልታት ጥራይ ተሓጺሩ ዝተርፍ መራሕ ይነበረን። ናይቲ ክሳብ ብቕዲ ሑፃ ቅርፂ መሬት እናሰርሐ ዝርዝራዊ ስለያዊ ሓበሬታታት ብምቕራብ ኣብ ወተሃደራውን ፖለቲካውን ዓወታት ህዝባዊ ግንባር መሪሕ ተራ ካብ ዝሓዙ ክፍልታት ዝኾነ ክፍሊ ወተሃደራዊ ስለያ መራሒ ጥራይ ዘይኮነ መራሕ ኩናት እውን ነይሩ። ተሰነይ ብሳልኡ ብርሃን ዝረኣየት ባረንቱ ዕድመ ንወዲ ሰለሞን ኢላ ዝድመፀት ባፅዕ ጽባሕ ተመለስ ኢላ ዝኣወጀትሉ መራሒ ኩናት ኣብ 1977 ንውግእ ሰዲና ዝመርሐ ሰብ ጴጥሮስ እዩ። እዚ ሓቂ ግን ካብ የእምሮ ህዝቢ ክስረዝ ስለ ዝተደለየ ኣበርክቶ ጴጥሮስን መጋድልቱን ንጽባሕ ንኸይርከብ ብስታሊናዊ ኣገባብ ኣይኮነን ታሪኾም ስእሎም ንኸይርከብ ኤዲት ተገይሩ ምስሎምን ዛንትኦምን ክስረዝ ይስራሓሉ ኣሎ። ፕሬዚደንት ኢሳያስን ንሱ ዝተኸሎ ስርዓትን ናብ ስልጣን ክሳብ ዘሎ ድማ ክስራሓሉ እዩ። ንሕና ግን ውዕሎ ጀጋኑና ንርሳዕ ኣይኮናን። እግርን ተተርኣሶ እግር ኸተርኣሳ ኩርኳሕን ልቓሕን የብሉን መለሳ ሓደ ካብ ኮነ ግን ኩርኳሕ ይሕሸታ ኩርኳሕ ጥሪት ስድራ ጥሪት ናይ ሓደራ ጴጥሮስ ምስ ከም በዓል ዓሊ ስዒድ ዓብደላ መስፍን ሓጎስን ካልኦትን ብምዃን ንግንባር ናቕፋ መሪሑ ናብ ባፅዕ ኣምሪሑ ባፅዕ መን ይውሰዳብ ዝብል ወተሃደራዊ ክርፍስ ተጸሚዱ እንከሎ ምዝላቕ ሰዓበ። ጴጥሮስ ንምዝላቕ ከም ተጋዳላይ ዝተረድኦ ከም መራሒ ግን ዘይተዋሕጠሉ ሰብ ነበረ። እቶም ሽዑ ስምዒቱ ዝዝክሩ ከም ዳን ኮነል ዝኣመሰሉ ውሑዳት ወጻእተኛታት መሓዙ ሰውራ ነቲ ናይ 78 ጴጥሮስ ብኸምዚ የዘንትብሉ። ንሜዳ ኣብ ዝበፅሕ ኩሉ ግዜ ማለት ሓምለ 1976 እዩ ምስ ጴጥሮስ ተላለየ። ካብኡ ነድሓር ቀጻሊ እንዳተራኸብና ኣዕሊልና ነርና። ታሕሳስ 1977 ምስ ጴጥሮስ ዝገበርክዎ ዕላል ብፍላይ ኩሉ ሳዕ ዝዝክሮ ህዝባዊ ግንባር ሓርነት ኤርትራ ኣብ ከባቢ ምጽዋዕ ምስ ሰራዊት ደርጊ ዝነበሮ ውግእ ኣይሰለጦን። እቲ ን14 ዓመታት ዝቐጸለ ምትእትታው ሕብረት ሶቪየት ናይ ፈለማ ስምብራቱ ዝገደፈሉን ህዝባዊ ግንባር ከዝልቕ ዝቐሰበን ፍጻመ ነይሩ። ጴጥሮስ ኣብዚ ንሱ ዝመርሖ ኩናት ዝሃለቑ ብጾቱ ብርቱዕ ሓዘን እዩ ገዲፍሉ። ስእልታት ናይቶም ዝወደቑ ብጾት እውን ኣርኢኒ እዩ። ኣዝልቕ ተባሂሉ ምስ ተኣወጀ ጴጥሮስ ምስ ንብዓቱ ጾርነታ ግንባር ሓራ ንምግባር ዝተሰውኡን ዝሰንኮሎም ብጾቱን እናዘከረ ከዝልቕ ነበሮ። ነቲ ብደረጃ ስትራቴጂ ኣብ ሙሉእ ውድብ ዘጋጠመ ካብ ኩሉ ግንባራትን ከተማታትን ናይ ምዝላቕ ውሳነ ንጴጥሮስ ፍሉይ ስምብራት ገዲፍሉ ይብሉ ብጾቱ። ኣብ ኩናት ቅድሚት ክኽየድ ንቡር እዩ። ዓወት ድማ ተኻፋልያን ኣድናቒያን ብዙሕ እዩ።
ድሕሪት ክስጉም ግን ብተኸተልቱ እምነት ዝተነብረሉ እሙን መራሕ የድሊ ጴጥሮስ ድማ እሙን ነበረ ኣብ 1978 ዝጀመረ ምዝላቕ ተባሂሉ ዝጽዋዕ ምልሶት ንድሕሪት ህዝባዊ ግንባር ክጅመር እንከሎ ጴጥሮስ ምስ ንብዓቱ ንውሳነ ውድብ ኣኽቢሩ ኣብ ቅድሚት ነበረ ካብ ከረ ናብ ኣቕርደት ካብ ከረ ናብ ኣፍዓበት ብዋቢልካ ድማ ናብ ናቕፋል ዝተገብረ ወተሃደራዊ ምጽላቕ ሓይሊ ጸላእ እናዳኸሙ ከምቲ ንቕድሚት ንድሕሪት ንጊዜያዊ ምዝላቕ ምስ ዝመርሑ ከም በዓል መስፍን ሓጎስ ዝኣመሰሉ ኣንበላት ነበረ ብሓጺሩ ጴጥሮስ ነቲ ሰብካን ንዋትካን ዓቅብ ዝብል ስትራቴጂካዊ ምዝላቕ ተባሂሉ ዝግለጽ ወተሃደራዊ ፍልስፍና መንሰሓቢ ህዝባዊ ግንባር ኣብ ዝተፈላለዩ ዓውደ ውግኣት ጸላዮም እናዳኸሙ ካብ ዝመርሑን ዘስፈጸሙን ነበረ በቲ ምዝላቕ ተተባቢዑ ደርጊ ንሰውራ ኤርትራ ሓንሳብና ዓዋርን ንምጽናት ኣብ ዝሓለኖ ሻድሻይ ወራር ንምፍሻል ጴጥሮስ ኣብ ግንባር ናቕፋ ኮይኑ መሬቱ ስሪ ንምሃብ ኣቕበጸ ድሕሪ ሻድሻይ ወራር ንዝሰዓበ ብብዙሓት ዝመረረ ውግኣት እናተባህለ ንዝግለጽ ሰላሕታ ወራር ጴጥሮስ ኣብ ግንባር ሓልሓል ዓሪዱ ኣፍሸለ ሽዑ ድማ እዩ ዝና ጴጥሮስ ሰማይ ጠንቂሩ እዚ ሰብ ሰላይን ተዋጋእን ብማዕረ ዝመልኮ ኸመይ እዩ ዝተባህለ ሰውራ ጴጥሮስን ውሕዳት ብጾቱን ኣጥፊእካ ክድምሰስ ክእል እዩ ዝበሉ ገዛእቲ ኣማኢታ ሸሓት ብር ጴጥሮስን መሰልቱን ንዝቐተለ ወይ ዘለዎ ዝሓበረ ብዝብል ምልክታ ኣዳልዩና ናንብባል ተጸምዱ ህዝባዊ ግንባር ድሕሪቲ ካብ 1978 ክሳብ 1985 ካብ ዝነበረ ናይ ቁስልኻ ምልሓስ ዓመታት ናብ ምጥቃዕ ተሰጋገረ እቲ ካብ ዝዓበዩ ዕርታት ደርጊ ዝነበረ ውቃው እዝ ተሃርመን ፈረሰን ሓደ ካብ መራሕቲ ተሓመድበ ጴጥሮስ ሰሎሞን ነበረ ቀጸለ ናብ ከተማ ባርንቱ ነተን ከተማታት ሓራ ምስ ኣውፅአ ዝና ጴጥሮስ ሰማይ ዓረገ እሞ ማዕከናት ዜና ዓለም ነቲ ተኣምራታዊ ጅግና ንምርኣይ ኣብ ሳሕል ተኣከባ ጴጥሮስ ብህዝቡን መጋድልቱን እምነት ዝተነብረሉ ኣብ ክልተ ጉባኤታት ህዝባዊ ግንባር ከም ኣባል ፖለቲካዊ ቤት ጽሕፈት ኣብ ሳልሳይ ጉባኤ ህዝባዊ ግንባር ድማ ኣባል ፈጻሚ ሽማግለ ብምዃን ውሕዳት ዝሓኽርዎ ደረጃ ስልጣን ዝበጽሐን ብህዝቡን ውድቡን ዝሰኣምነን ዜጋ ነይሩ ይብልዎ ጴጥሮስ ፈላሚ ሚኒስተር ምክልኻል ኤርትራ እዩ ጴጥሮስ ንሸሪፎ ብሓደራ ተቐቢሉ ካልኣይ ሚኒስተር ጉዳያት ወጻኢ ኤርትራ እዩ ጴጥሮስ ንባሕሪ ኤርትራ ዝበርበረ ሚኒስተር ሓብቲ ዓሳ እዩ ካብ 1991 ክሳብ 1994 መጀመርያ ከም ጸሓፊ ክፍሊ ምክልኻል ጸኒሑ ከም ሚኒስተር ምክልኻል ሰራዊት ህዝባዊ ግንባር ናብ ሲቪላዊ ህይወት ንምስግጋር ሰረት አንጺፉ ካብ 1994 ክሳብ 1997 ከም ሚኒስተር ጉዳያት ወጻኢ ዝነበረሉ ዘመን በቲ ምስ የመን ብሰንኪ ደሴታት ዝቑርሓንሽ ተኸፍተ ኹናትን ዲፕሎማስያዊ ጻዕርታቱን ይዝከር ካብ 1997 ክሳብ 2001 ከም ሚኒስተር ሓብቲ ዓሳ ወነንቲ ጀላቡ ብምትብባዕን ዜጋታት ኣብ ምግፋፍ ዓሳ ንኽነጥፉ ዝሕግዝ ለቃሓት ብምውዳድን ሰደድ ዓሳ ኤርትራ ክብ ንምባል ተጊሁ ብውሽጣዊ ዓቕሚ ኣብ ውሽጢ ሃገር ጀላቡ ንምፍራይ መፍረ ጀላቡ ሓሊብ መስሪቱ ንጥዩሳት ተጋደልቲ ስልጠናን ጀልባን እናዓደለ ወነንቲ ባሕሪ ካብ ባሕሪ ክርብሑ ሓሊኑ ክሳብታ ካብ ሚኒስተር ሃብቲ ዓሳ ዝተባራረላ ግንቦት 2001 ጴጥሮስ ካብ ዝነበሮ ናይ ሚኒስተር ደረጃ ድሕሪ ምድስካሉ ድሕሪ 4 ወርሕ ድማ ተኣስረ ከምታ ቀዲምና ኣብ መእተዊ ዝመደባት ዝጸወናዮ ግን ጴጥሮስ ኣምላኽ ይነበረን ልዕሊ ሃገር ስርዖ ዕላማ ስለ ዘይነበሮ ድማ በቲ ድሒሩ ኣብ ዓመተ 1998 ዝተኸፍተ ኩናት ጓሃየ ኣብቲ ኩናት ንምንታይ ክንዲ ዝመንእሰይ ከፊልና ንምንታይ ካብ ድፍዓታ ዝዲቕና ንምንታይ ሰላም ዘይንመርጽ እናበለ ሓተተ ኣብ መፈለምታት ኩናት ከም ወተሃደራዊ ኣማኻሪ ተመዚዙ ዝነበረ ጴጥሮስ ድሒሩ ብሰንኪ ንሰላም ንጸውዕ ዝብል መርገጽ እዩ ካብ ትዕማም ከም ዝእለ ተገይሩ ምስ ሚኒስተር ምክልኻል ነበር ስብሓት ኤፍሬም እናተጓዕዘ ድፍዓት ኮለለ ምኽሩ ለገሰ ምኽሪ ጴጥሮስ ነቲ ካብ ሰናዓፈ ዘዝለቐ ሰራዊት ኤርትራ
ኣብ እምባ ታሪካ ከትክል ዘኽኣለ ሰራዊት ኢትዮጵያ ብጾሮናን ዛላምበሳን ሰሊኹ ኣስመራ ንኸይኣቱ ዝዓገተን ነይሩ ይብሉ እቶም መሰኻኽር። ጴጥሮስ ኣብ ሓደ እዋን ድሕሪ ኲናት ዓዲ በጊዑ ናብ ቤት መስፍን ሓጎስ ዝገበራ መገሻ ሓደ ምዕራፍ ነይራ ምባል ይከኣል። ምስ መስፍን ሓጎስ ብርሃነ ገብረ እግዚኣብሔር ዖባ ኣብርሃን ስብሓት ኤፍሬምን መኺሩ ብዛዕባ እቲ ኲናትን ዝመስረቶም ኣራርሓን ዝምልከት ምስ ዲክታተርያዊ ኣካይዳ ክኽተል ዝጀመረ ብጻዮም ኣይተሰማምዐን። ምስቶም ኣካይዳ እቲ መላኺ ዝተባሃሉ ንምእራሙ ዝተንቀሳቐሱን ውሕዳት ድማ ነይሩ። ተላዚምና ሽግርና ንፍታሕ፣ ቋም ነተግብር፣ ብምርጫ ህዝቢ እምበር ብምልኪ ስልጣንና ይነጽንዕ ክብል ብምድፋሩ ድማ ከም ገበን ተቖጽረሉ። ጴጥሮስ ምስ ካልኦት 14 ብጾቱ ብምዃን ንፕሬዚደንት ሃገረ ኤርትራ ብሕጋዊ መንገዲ ንምብዳህ ተበዐ። ብርግጽ ሕቶ ጴጥሮስ ሕቶ ህዝቢ ነይሩ፣ ሕቶ ካልኦት ላዕለዎት ሓለፍቲ እውን። ግን ስራዓት ኢቖም ዝተኸራኸሩስ ውሕዳት ዳኣ ነበሩ። ትኩረት ሓለምዚ ዋረድ ይነብር ሃገራይ ድበለ ብትኩረት ሓለምዚ ዋረድ ይነብር ኣብ ካልኣይ መፋርቕ 2000 ዝጀመረ ምስሓብ ኣባላት ባይቶ ኤርትራን ፈጻሚ ሽማግለ ህግደፍን ፍልልያቱ እናሰፍሐ ኸደ። ጴጥሮስ ካብቶም ውሑዳት ብውልቂ መጸለሚ ነጥቢ ክርከበሎም ዘይተኻእለ ኣባላት ጉጅለ 15 ነይሩ። ፖለቲካ ኣጽሊእዎ ነይሩ። ስልጣን ንህዝቢ ሂቡ ኸዕርፍ ምስቶም በዓልቲ ቤቱ ንወፃእ ሃገር ንትምህርቲ ስለ ዝኸደት ብዝያደ ዘዕብዮም ዝነበሩ ደቁ ጊዜኡ ኸሕልፎ ሁንጢ ነይሩ። ግን ቅድሚ ካብ ፖለቲካ ምዕራፉ ሓደ ዕማም ክፍጽም ነበሮ። ህዝቢ ኤርትራ ወሳኒ ዕድሉ ባዕሉ ዝኾነሉ መድረኽ ምፍጣርን እቲ ሃገር ብዩንታ መላኺ ዘይኮነ ብቋማዊ ሕጊ ትመሓደረሉ ዕድል ምውዳድን ኣብዚ ዕማም ተጸሚዱ እንከሎይ ድማ ተቖጺኡ። ጴጥሮስ ኣብ ወጋሕታ 17 መስከረም ካብ ቤቱ ተጨውየ። ኣብታ ሕጊ ኣልቦ ከይትኸውን ዝተቓለሰላ ሃገር ናብ ሕጊ ከይቀረበ ተኣስረ። ካብ ጸለመ ወፃኢ ብወግዕን ብጭብጥን ኣንጻሩ ይኹን ኣንጻር ብጾቱ ዝተመስረተ ክስ የለን። ሕጊ ተሪፉ ዝተኣስርሉ ቦታ እውን ብወግዒ ይፍለጥን። በቃ እቲ ክሃስስ ዘይክእል ጴጥሮስ ኣብ ሓንቲ ሽላ ተጨዊ ተዳጎነ። ንልዕሊ 2 ዕቁዳት ድማ ስሙ ተረሲዑ እሱር ቁጽሪ 2 ክበሃል ተፈርደ። ጴጥሮስ ዝኸፈሎ ዋጋ ብእዎ የብቅዕን። ብዘይ ወለዲ ዘኽተማ ደቁ ኣደ ንምርካብ ኣቋመታ። ኣብ እዋን እስራት ጴጥሮስ ኣብ ወፃኢ ሃገር ዝነበረት በዓልቲ ቤቱ ኣሴር ዮሃንስ ደቃ ንምዕባይ ዓዳ ንምእታው ሓተተት። እቲ መላኺ ፕሬዚደንት እውን እንተኾነ ደቃ ንምዕባይ ከም ዘይጸባኣ ቃል ኣትወላ። ኣብታ ተማሂራ ከተገልግላ ውሉዳ ከተዕቤላ ብሂጋ ዝኣተወታ ሃገር ግን ካብ ማዕርፎ ነፈርቲ ተጨውያ ንሳ እውን ጽዋ ጴጥሮስ ጨለጠት። ኣሴር እውን ከም በዓል ቤታ ገበን የብላን። ገበና ሰበይቲ ጅግና ምዃና እዩ። ገበና ነቶም ጠላማት ኣባላት ስርዓት ምእማና እዩ። ደቂ ጴጥሮስ ስምዖን፣ ዘርኣይ፣ ሃናን መኣዛን ብዘይ ወለዲ ዘኽተሙ ካብቲ ስርዓት ንምምላጥ ስግረዶብ ዝፈተና ደቁ ተኣስራ። ጸኒሐን ኣብ ዝገበርኦ ዳግማይ ፈተነ ግን ሰለጠን። ነታ ወለደን ሓራ ዘውፅእዋ ሃገር፣ ነታ ወለደን ዝሓየረት ሃገር ቀቢፀን ስደት ሰፈራ። ወለደን ኣብቲ ስንጭሮታት ተሓይሮም ዛንታ ዓወተን ኣይሰምዑን። ጴጥሮስ ገና ኣብ ማእከል ህዝቢ ብሕይሩ ይነብር ኣሎ። ፍትሕን ዴሞክራስን ክብረትን ማዕርነትን ንኽህቦ ዝተጋደለሉ ህዝቢ ሕጂ ስደድ ኣሎ ዝብል ዜናስ እንቋዕ እኳ ተረፎ። ግን ደቂ ኸይ ሓምቓን ዲግሪታት ሰቒለን
تذكر لقى سمكاي ترسعن زبل ملأختي انت زبصحس كندي متصبقه برهان زاهنتا جغنا زتا حفظ برسا